ጉጅለ ህወሓት ንገዛእ ወገኑ ሓልዮት ዘይብሉን ማእዘን መሕሰቢኡ ዝሰሓተ እዩ ክብሉ ብርጋዴር ጀነራል ገብረእግዚኣብሄር በየነ ገሊጾም። ኣብ ኢትዮጵያ ጽኑዕ ሃገረ መንግስቲ ንኽህሉን ካብ ወለዶ ናብ ወለዶ ዝሰጋገሩ ጥንኩራት ትካላት ናይ ምፍጣር ከይዲ ውጽኢቱ ብተግባር እናተገለጸ ይርከብ። ካብ ወጻኢ ሓዱሽ ቀዳማይ ሚኒስትር እንግሊዝ ኣንዲ በርንሃም ፈላማይ ዑደት ወጻኢ ሃገር ንምግባር ዩክሬን ኣትዮም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩ ኣሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። እቶም ዝተሓላለኹን ዘመና ዝተጓዓዙን ፖለቲካዊ ማሕበራውን ስብራታት ኣብ ሓደ ግዜ ዝተፈጠሩ ኣይኮኑን፣ ስለዚ ድማ ብሓደ ግዜ ክጠፍኡ ኣይኽእሉን ተባሂሎም። ንነዊሕ እዋን ዝጸንሑ ታሪኻዊ ቁስልታት ምፍዋስ፣ ዝተኣከቡ ቅሬታታት ምምላስን ዝተዳኸመ ማሕበራዊ መሓውር ከም ሓዱሽ ምህናጽን ናይ ነዊሕ ግዜ ትዕግስትን ሃገራዊ ጻዕርን ዝሓትት ነዊሕ ጉዕዞ እዩ። እቲ ኣብ ቀረባ ግዜ ብዓወት ምዝዛሙ ዝተሓበረ ሃገራዊ ጉባኤ ከይዲ ዘተ ኣብ ታሪኽና ዓብዪ ናይ ዕቤት መስመር ምልክት ኮይኑ ክምዝገብ እዩ። እዚ መድረኽ ካብ ጥንቲ ጀሚሩ ጸገማት ብዘተን ምይይጥን ካብ ምፍታሕ ብኣንጻሩ ብረት ምልዓል ዝለመደ ፖለቲካዊ ባህልና ፍታሕና ዘረባን ዘተን ጥራይ እዩ ዝብል ቆራጽን ታሪኻውን መልእኽቲ ዘሕለፈ ዓወት እዩ። ምጅማር እዩ እቲ ከቢድ ከም ዝበሃል ንሰላማዊ መንገዲ ብተኸታታሊ ምቕጻልን ምጥንኻርን ታሪኻዊ ሓላፍነት ወለዶ እዩ። ኣብዚ ታሪኻዊ ከይዲ ልዕሊ 4000 ዜጋታት ብቐጥታ ዝተሳተፍሉ ኮይኑ፣ ዕጫት ሃገር ክውስኑ ዝኽእሉ መሰረታዊ ኣጀንዳታት ተላዒሎም፣ ሰፊሕ ምኽሪ ሓሳባት ድማ ተመዝጊቦም እዮም። እቲ ከይዲ ንዘበናት ዝጸንሑ ሱር ዝሰደዱ ዘይምርድዳኣት ብሓይሊ ዘይኮነስ ብስልጡን መንገዲ ንምፍታሕ ዓብዪ ማዕጾ ከፊቱ እዩ። እዚ ዓወት ግን ኩሎም ዝተሓላለኹ ጸገማት ኢትዮጵያ ብሓንሳብ ተፈቲሖም ማለት ኣይኮነን። እኳ ደኣስ ንዘላቒ ሰላም፣ ንሰላማዊ ኣፈታትሓ ጸገማትን ንምህናጽ ዲሞክራሲያዊ ባህልን እቲ መሰረታዊ እምነት ተነቢሩ ማለት እዩ። ነዊሕ ዝጸንሑ ጎንጽታት ብሓንሳብ እኳ ተዘይጠፍኡ፣ ፍልልያት ሓሳብ ብሰላማዊ ዘተ ክእንገዱ ከም ዝኽእሉ ሓዱሽ ብርሃን ተስፋ ከፊቱ እዩ። ዝተረፉ ጸገማት እውን ብቐጻሊ ዝግበሩ ኣካታቲ ዘተታት እናተፈትሑ ከም ዝኸዱ ብዙሓት ዓብዪ ተስፋ ኣንቢሮምሉ ኣለዉ። ብመሪሕነት ቀዳማይ ሚኒስትር ዶክተር ኣብይ ኣሕመድ ናይ ኢትዮጵያ ፖሊሲን ወጻኢ ዲፕሎማሲን መሰረታዊ ለውጢ እናገበረ ይርከብ። ሓዱሽ ኣንፈት ቁጠባ ዲፕሎማሲ መንግስቲ ምድማር ኣብ መንጎ ህዝብታትን ሃገራትን ዘሎ ርክብ ብምጥንኻር ቀጥታ ኢንቨስትመንት ወጻኢ ኣብ ምስሓምን ርክባት ንግዲ ኣብ ምስፋሕን ልዑል ትኹረት ዝህብ ኣንፈት ዝስዕብ ምዃኑ ይሕበር። ብፖሊሲ ሴንተር ፎር ዘ ኒው ሳውዝ ዝተገብሩ መጽናዕትታት ከም ዝሕብርዎ፣ እታ ሃገር ብፍልስፍና ምድማር ዝተሓገዘ ዘላቒ ዕቤት ቁጠባ ንምምዝጋብን መሓውራዊ ምምሕያሻት ንምትግባርን ኣብ ዝገበረቶ ጻዕሪ ውጽኢት ኣመዝጊባ እያ። እዚ ኣካይዳ ኢትዮጵያ ካብ ልሙዳት መሻርኽቲ ልምዓት ሓሊፋ ሓደሽቲ ናይ ሓበራዊ ተጠቃምነት መድረኻት ንኽትፈጥር ዘኽእላ እንትኸውን፣ እዚ ድማ ሉዓላውነት ቁጠባን ዘላቒ ምዕባለን እታ ሃገር ንምርግጋጽ ዝሕግዝ እዩ። ዋና ዕላማ ናይዚ ቁጠባ ዲፕሎማሲ ድማ ውሽጣዊ መፍረያይነት ምዕባይ፣ ምርካብ ሸርፊ ወጻኢ፣ ምዕባይ ዞባዊ ምትእስሳር ቁጠባ ምጥንኻርን እዩ። ብትካል ምርምር ኢፍሪ ኣብ ዝተኻየዱ ዋዕላታት ፖሊሲ ከም ዝተሓበረ፣ ናይ መንግስቲ ኢንተርፕራይዛት ናብ ውልቀ ዘፈር ምስግጋርን ዕዳጋ ክፍቲ ናይ ምግባርን ስጉምትታት ንወጻኢ ኢንቨስተራት ንምስሓብ ልዑል ኣስተዋጽኦ ኣበርኪቶም እዮም። ብተመሳሳሊ መልክዑ፣ ኢትዮጵያ ምስ ጎረባብቲ ሃገራት እወንታዊ ዝምድና ንግዲ ብምፍጣር፣ ኣባል ሃገራት ብሪክስ ብምዃንን ኣማራጺ ኣፍደገ ባሕሪ ብምላሽን ዞባውን ዓለምለኻውን ጽልዋኣ እናዕበየት ትርከብ። ብኦክስፎርድ ኣካዳሚክ ዝተኻየደ ትንተና ድማ ናይ ቀይሕ ባሕሪ ዞባ ጂኦፖለቲካዊ ቁጠባውን ኣገዳስነት ንኢትዮጵያ በሪ ባሕርን ምትእስሳር መሰረተ ልምዓትን ዲፕሎማሲ ልዑል ትኹረት ገይሩ እዩ። ብኻልእ መዳይ ዓወት ዲፕሎማሲ ቁጠባ ኣብ ውሽጢ ሃገር ምስ ዝካየዱ ዘላቒ መመሓየሽታት ቁጠባ ቀጥታ ርክብ ኣለዎ። ዲፕሎማሲ ምድማር ኣርባዕተ ዋና ዋና ዓምድታት፣ ንጡፍ ዲፕሎማሲ፣ ኣማራጽታት መርበብ ሽርክነት፣ ተላማዲ ዲፕሎማስን ኣጀንዳ ምሕንጻጽን ነታ ሃገር ካብ ጽልዋ ተቐባላይነት ናብ ንጡፍ ጽልዋ ፈጣራይነት ኣሰጋጊሮምዎ እዮም። ዘይሕጋዊ ጉጅለ ህወሓት ንገዛእ ወገኑ ሓልዮት ዘይብሉን ማእዘን መሕሰቢኡ ዝሰሓተ እዩ ክብሉ ብርጋዴር ጀነራል ገብረእግዚኣብሄር በየነ ወይ ድማ ወዲ ኣንጥሩ ገሊጾም። ዘይሕጋዊ ጉጅለ ህወሓት ንገዛእ ወገኑ ሓልዮት ዘይብሉ ማእዘን መሕሰቢኡ ዝሰሓተን ምስ ጸላእቲ ህዝቢ ትግራይ ጠጠው ዝበለ ከሓዲ ምዃኑ ብርጋዴር ጀነራል ገብረእግዚኣብሄር በየነ ወይ ድማ ወዲ ኣንጥሩ ገሊጾም። ንመጻኢ ወለዶ ትግራይ ንምድሓን ሓዱሽ ኣረኣእያ ሰላም ከም ዘድሊ ድማ ሓቢሮም። ብርጋዴር ጀነራል ገብረእግዚኣብሄር በየነ ቤት ምኽሪ ሰላምን ለውጥን ትግራይ ኣብ ዘዳለዎ መድረኽ ዘተ ከም ዝገለጽዎ፣ ህዝቢ ትግራይ ዘሕልፎ ታሪኽ ኲናትን እቲ ዘተኣናገዶ እዋን መከራን ኣዝዩ ዘሕዝንን ዘጣዕስን እዩ ኢሎም። ተመሳሳሊ ምስሊ ታሪኽ ደጊምካ ካብ ምርኣይ ንቐጻሊ ወለዶ ዝጠቅም ሓዱሽ ኣተሓሳስባ የድሊ። እቲ ዘይሕጋዊ ጉጅለ ህወሓት ኲናት ዝመረጸ ብትልምን ብዕምቆትን ተገንዚቡ ዘይኮነስ ምምዛን ስኢኑ እዩ ዝበሉ እቶም ጀነራል፣ እቲ ጉጅለ ድሕሪ ኲናት ዝመጽእ ክሳራ ጠፊእዎ ዘይኮነስ ሰላም እንተሰፊኑ ተሓታቲ ክኸውን እየ ዝብል ስግኣት ስለ ዘለዎን ብባህሪኡ ብዘይ ኲናት ክነብር ስለ ዘይኽእልን ምዃኑ ገሊጾም። ኣብ ዝሓለፉ እዋናት ኣብ ዝተኻየደ ውግእ በዝሒ ኣባላት ተሰዊኦም ብዙሓት እውን ቆሲሎም እዮም ዝበሉ እቶም ጀነራል፣ ዝለዓለ ሰብኣውን ንዋታውን ኪሳራ ከም ዝበጽሐ እውን ሓቢሮም። ቀደም ዝተኻየዱ ውግኣት ታሪኽ ኮይኖም ከም ዝሓለፉ ምሕባር፣ ሕዚ ግና ትኹረትና ወለዶ ምድሓን ክኸውን ይግባእ ኢሎም። ድሕሪ ሕዚ ኣብቲ ክልል ዝካየድ ዝኾነ ይኹን ኲናት ሕቶ ህዝቢ ትግራይ ንምፍታሕ ዝዓለመ ከም ዘይኮነ ብምሕባር፣ ናይ ጥፍኣት ኲናት ኣይኣኽለንን፣ ክዋጋእ እየ፣ ክርብሽ እየ ዝብል ዘሎ ዘይሕጋዊ ጉጅለ ህወሓት ንህዝቢ ትግራይ ኣብ መከራ ኣእትይዎ ኢሎም። እቲ ጉጅለ ንወገኑ ዝኸሓደ፣ ምሕሳብ ዝተሳእኖ፣ ምስ ጸላእቲ ህዝቢ ትግራይ ጠጠው ዝበለ ምዃኑ እውን ገሊጾም። ህዝብና ሰላም ይደሊ እዩ ዝበሉ ጀነራል ገብረእግዚኣብሄር፣ ስቓይን መከራን እቲ ህዝቢ ንምዕጻው ካብ ጎንጺ ናብ ሰላማዊ መንገዲ ምምላስ ብሕታዊ መማረጺ ምዃኑ ኣመላኺቶም። ኣብ ስዑዲ ዓረብ ኣብ ኣጸጋሚ ኩነታት ዝነበሩ 2494 ኢትዮጵያውያን ናብ ሃገሮም ክምለሱ ከም ዝተገበረ ሚኒስተር ማሕበራዊ ጉዳይን ደቂ ኣንስትዮን ኣፍሊጡ። ኣብዚ ሰሙን ብዝተኻየዱ 12 ዙር በረራታት ዝተመለሱ 2312 ደቂ ተባዕትዮ፣ 163 ደቂ ኣንስትዮ፣ 19 ህጻናት እንትኾኑ፣ ካብ መንጎ ተመለስቲ እቶም 189 ዕድሚኦም ትሕቲ 18 ዓመት ዝኾኑ ሰገናት ይርከብዎም። 5 መስከረም 2018 ዓመተ ምህረት ዝጀመረ ዜጋታት ናብ ሃገሮም ናይ ምምላስ ስራሕ ክሳብ ሕዚ ልዕሊ 96,500 ኢትዮጵያውያን ናብ ሃገር ክምለሱ ከም ዝተገብረ ተገሊጹ። ዘይሕጋዊ ስደት ንምክልኻል ካብ ዝግበር ጻዕሪ ብተወሳኺ፣ ንተመለስቲ ዜጋታት ኣብ መዕርፎ ነፈርትን መጽንሒ ማእኸላትን ግቡእ ክትትልን ሓገዝን ናይ ምግባር፣ ከምኡ እውን ምስ ስድራኦም ንክጽንበሩ ምግባር፣ ምስ ዝምልከቶም ተሳተፍትን መዳርግቲ ኣካላትን ብምትሕብባር ተጠናኺሩ ከም ዝቕጽል እቲ ሚኒስተር ገሊጹ። ማእዲ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ኣብ ኢትዮጵያ ጽኑዕ ሃገረ መንግስቲ ንኽህሉን ካብ ወለዶ ናብ ወለዶ ዝሰጋገሩ ጥንኩራት ትካላት ናይ ምፍጣር ከይዲ ውጽኢቱ ብተግባር እናተገለጸ ይርከብ። መንግስቲ ምድማር ካብ መረጻ ናብ ምስረታ መንግስቲ ዝገብሮ ጉዕዞ ቀጻልነት ንዘለዎ ህንጸት ሃገረ መንግስቲ ወሳኒ ምዕራፍ እዩ። ንጸብጻብ ሙሉ ግርማይ፣ ሙሉ ብርሃን ግርማይ። ዝሓለፉ ጌጋታት ብምእራም ዝሓሸ ዓቕሚ ብምህናጽ ንወለዶ ኣሰር ከም ምቕማጥ ዝነበረ ብምድምሳስ ከም ሓዱሽ ምጅማር መግለጺ ፖለቲካ ኢትዮጵያ ኮይኑ ጸኒሑ እዩ። ትማሊ ሽሞም ኣብ ቅድሚት ዝነበሩ ትካላት ብምኽንያት ለውጢ ስርዓት ወዲቖም ከም ዘይነበሩ ኮይኖም ተራእዮም እዮም። ኣብ ዝሓለፉ ስርዓታት ፖለቲካ ካብ ዘመነ ንጉሰ ነገስት ክሳብ ደርግን ኢህኣዴግ እቲ ሓደ በቲ ሓደ እንትትካእ ዝነበረ ኣሰር ናይ ምጥፋእን ካብ ባዶ ናይ ምጅማር ልምዲ ዝተራእየሉ እዩ። ኣብ ኣፈሙዝ ጠመንጃ ዝተመስረተ ፖለቲካ ንኢትዮጵያ ዘይኽፈል ዕዳ ኣቕሚጡ እዩ። ደርጊ ወዲቑ ኢህኣዴግ እንትትካእ ኣብ ትካላት ጸጥታን ድሕንነትን ዝተራእየ ካብ ባዶ ናይ ምጅማር ተግባር ነዙይ ከም ኣብነት ዝለዓል መርኣያ እዩ። ከምዚ ዝኣመሰለ ከይዲ ኣብ ህንጸት ሃገረ መንግስቲ በብእዋኑ ኢትዮጵያ ዋጋ ንክትኸፍል ዝገበረ እዩ። በጠጣነው መርዝ እርስ በርስ ወደ መባላትና ወደ ፖለቲካ ሽኩቻና ብዝሰተናዮ መርዚ ሕድሕድና ናብ ምጽላእን ትካላት ናብ ምፍራስን ኣቲና ኢና። መንግስቲ ብዝተቐያየረ ቁጽሪ ካብ መሰረቱ ኣፍሪስና ኢና ንጅምር ጸኒሕና። ሰራዊት ምክልኻል ዓብዪ ትካል እዩ። ሰራዊት ሃገር ኣውጺእና ሓዱሽ ክሳብ ምጥያሽ ንበጽሓሉ እዋን ነይሩ። ትካል ዓብዩ ዝተበላሸዩ ነገራት ተኣሪሞም ንኸይቕጽል ከዓ ሓዱሽ ናይ ምጅማርን ማሕለኻ ናይ ምዃንን ከይዲ ርኢና ኢና። ጽኑዕ ሃገረ መንግስቲ ምህናጽ ዝከኣል ብውልቀ ሰብ ወይ ድማ ብግዜያዊ ኩነታት ፖለቲካ እንተይኮነ፣ ብዘይቀያየሩን ዓርሶም ብዝኸኣሉ ትካላት እዩ። ትካላት ዓንዲ ሕቖ ሃገር ብምዃን ፖለቲካን ማሕበራውን ቁጠባውን ዘተኣሳስሩ እውን እዮም። እዚ ኮይኑ እንዳሃሎ ግና ኣብ ኢትዮጵያ ዝነበሩ ትካላት ተኣማንነቶም ኣብ ስልጣን ንዘሎ ኣካል ንክኾን ተገዲዶም ጸኒሖም እዮም። ከም ትካል ፍትሒ፣ ቦርድ መረጻን ትካላት ጸጥታ፣ ማእከል ድሕንነትን ልምዓትን ክኾኑ እናተገበኦም ድሌት ገዛኢ መንግስቲ ንምፍጻም እናሰርሑ ቀንዮም እዮም። እዚ ድማ ህዝቢ ኣብ ትካላት ዘለዎ እምነት ሙሉእ ብሙሉእ ንክጠፍእ ዝገበረ እዩ። ኣብ 2010 ዓመተ ምህረት ዝመጸ ለውጢ ፖለቲካ ግና እቲ ናይ ትማሊ መንገዲ ካብ ምስዓብ ሓዱሽ መንገዲ ምስዓብ መሪጹ እዩ። ትካላት እናደምሰሰ ከም ብሓዱሽ ካብ ምጥያሽ ጌጋታት ትማሊ ብምእራም ጥንካረታት ንክቕጽሉ ብምግባር ሕዚ ዘሎ ሃገራዊ ዓቕሚ ብምህናጽ ሓባራዊ መጻኢ ዕድል ኣብ ምትላም ንክምስረት ገይሩ እዩ። ከይዲ ህንጸት ሃገረ መንግስቲ ኣብ ትካላት ክረኣይ ከም ዝግባእ ዝኣምን መንግስቲ ምድማር፣ እቲ ዝቐደመ ባህሊ ፖለቲካ ብሓዱሽ መንገዲ ንምህናጽ ዝኸዶ መንገድታት ፍረ እናፍረዩ ይርከቡ። ኣብ ጸጥታን ድሕንነትን ዝተገበረ ስራሕትታት ሪፎርም፣ ሃገር ዓርሳ ክኢላ ጠጠው ንክትብል ዘኽኣለ እዩ። ከምዚኦም ዝበሉ ትካላት ካብ ፖለቲካ ናጻ ኮይኖም ሉዓላውነት ሃገርን ድሕንነት ህዝቢ ምክልኻል ጥራይ ኣብ ውሽጢ ግምት ዘእተዉ እዮም። ኣብ ህንጸት ትካላት ዝጸንዐ ሃገረ መንግስቲ ንምቕማጥ ኢትዮጵያ ዝሓዘቶ መንገዲ ብሓደ ግዜ ዝዛዘም እንተይኮነ በብእዋኑ እናዓበየ ዝመጽእ ምዃኑ ዝፍለጥ እዩ። የደህንነት ኃይላቸው፣ አቅማቸው እና መናበባቸው በጣም አስፈላጊ ነው ከምንም ነገር በላይ። አንዳንድ ተቋማት ሓይልታት ድሕነት ሕብረቶም ምንባቦም ኣዝዩ ኣድላዪ እዩ። ልዕሊ ኩሉ ትካላት ተኣማንነቶም እዩ ኣዝዩ ዝድለ፣ ናጽነቶም እውን ወሳኒ እዩ። ከይዲ ህንጸት ትካላት ብተግባር ተፈቲኖም ውጽኢት ካብ መንጎ ዘምጽኡ መበል ሸውዓይ መረጻ ይለዓል እዩ። እቲ መረጻ ብምርባሽ ጉዕዞ ህንጸት ሃገር ንምትእጓል ዝተለዓሉ ሓይልታት ሓሳቦም እንከይሰመረ ብሓይሊ ጸጥታን ድሕንነትን ምስባር ተኻኢሉ እዩ። ኢትዮጵያ ኣብ ውሽጢ ፈተና ኮይና ብሄራዊ ቦርድ መረጻ ንክሳለጥ ብምግባራን ነቲ መረጻ ብዓወት ምዝዛሙ ጥንኩራት ትካላት ዓንዲ ዝጸንሐ ሃገረ መንግስቲ ምዃኖም ብተግባር ዘርኣዩ እዩ። ከምዚ ዝኣመሰለ ህንጸት ሃገረ መንግስቲ ብሓደ ግዜ ዝዛዘም እንተይኮነ ስራሕ ወለዶ ዝሓትት እዩ። ንመበል ሸውዓይ ሓፈሻዊ መረጻ ስዒቡ ድሕሪ ምስረታ መንግስቲ ዝግበር ጉዕዞ እውን ቀጻልነት ዘለዎ ህንጸት ሃገረ መንግስቲ ወሳኒ እዩ። የስልጣን ሽግግሮቻችንን ሰላማዊ ያደርጋል። ኢትዮጵያ ውስጥ የለመድናት እንግዲህ ስግግር ስልጣን ሰላማዊ ክኾን ይግባእ። ኣብ ኢትዮጵያ ዝለመድናዮም ጸገማት ኣለዉ። ሰላማዊ ዝኾነ ስግግር ስልጣን እንተኾነ ብጠመንጃ፣ ብጥርዓን፣ ብበትሪ ዝነብር ከይዲ ምርኻብ ስልጣን ተሪፉ ሰላማዊ ዝኾነ ከይዲ ስግግር ክኸውን ይግባእ። ሕዚ ዝተቐመጡ መዋቕራዊ መሰረታት ንኢትዮጵያ ንቕድሚት ንዝገጥማ ማሕበራውን ፖለቲካውን ማሕለኻ እንከይተረበሸት ኣጽኒዖም ዘቕምጥዋ ዓንድታት እዮም። ድሕሪ መረጻ ናብ ምስረታ መንግስቲ እንትንኣቱ ካብ ዘተ ዝተረኸቡ ምኽረ ሓሳባት ናብ መሬት ብምውራድ ከይዲ ህንጸት ትካላት ክቕጽል ብምግባር ሃገረ መንግስቲ ኣብ ጽኑዕ መሰረት ናይ ምቕማጥ ተግባር ትጽቢት ዝግበረሉ እዩ። ተቋማት ጠንካራ ከሆኑ የአንድ መሪ መልቀቅ ወይም ደግሞ መተካት ትካላት ጥንኩር ተኾይኖም ምትካእ ኮነ ምልቃቕ ሓደ መራሒ ሃገር ኣየፍርስን እዩ። ኣብ ሓበራዊ ሓሳብ ዝተመስረተት ሃገር እምበር ኣብ መራሒ ጥራሕ ዝተመስረተት ሃገር ኣይክትህልወናን። ሃገር ሃገር ኮይና ክትቕጽል እያ። እዚ ሓዱሽ ምዕራፍ ዝተጀመረ ትካላት ዲሞክራሲን ፍትሕን ቁጠባን ካብ ፖለቲካ ነጻ ብምግባር ኣሰራርሓኦም ብምዝማን ማዕቐፍ ሕጊ ብምውዳብ ዝቐደሙ ልምድታት ከም ዝገልጽዎ ስርዓት ፖለቲካ እንትቕየር ትካላት ብሓባር ዝዓንዩላ ሃገር ነይራ እያ። ሕዚ ዝሳለጥ ዘሎ ስራሕ ግና ስርዓትን መራሕትን እንትቀያየሩ ሃገር ኣጽኒዑ ዝድግፍ ቀጻልነት ዘለዎ መዋቕራት ናይ ምስዓብ ከይዲ እዩ። ፍትሓዊ ሕቶ ተበጻሕነት በሪ ባሕሪ ኢትዮጵያ ሓበራዊ ምዕባለን ፍልስፍና ምድማርን መሰረት ዝገበረ ምዃኑ ተገሊጹ። ኢትዮጵያ ተበጻሕነት በሪ ባሕሪ ምርግጋጻ ዞባዊ ተሰማዕነት ኣብ ምዕባይ ኣብ ምብራቕ ኣፍሪካ ንዝተዋደደ ልምዓትን ምርግጋዕ ሚዛን ሓይልን ቁልፊ ግደ ይህልዎ እዩ። ንጸብጻብ ወንድማገኝ ሃይሉ፣ ጌታቸው ኣለሙ። ዓብዪ ታሪኽን ገናና ስልጣነን ዘለዋ ኢትዮጵያ ኣፍደገ ባሕሪ ቀይሕ ባሕሪ ምስኣና ዘጣዕስ ታሪኻዊ ጌጋ ካብ ምዃኑ ብተወሳኺ ኣብ ዓለምለኻዊ ደረጃ ዝግባኣ ፖለቲካውን ኢኮኖሚያውን ተሰማዕነት ንኽትስእን ካብ ዝገበሩ ዓበይቲ ኣጋጣሚታት ሓደ እዩ። እዚ ታሪኻዊ ጣዕሳ ብዝመልስ መገዲ ፍትሓዊ ተበጻሕነት ኣፍደገ ባሕሪ ምርግጋጽ ንህልውና ኢኮኖሚ ኢትዮጵያ ጥራይ ዘይኮነስ ናይ ቀደም ዞባዊ ተሰማዕነታ ብምምላስ ንመላእ ምብራቕ ኣፍሪቃ ዘላቒ ሰላምን ዝተዋደደ ዕቤትን ቁልፊ እጃም ይጻወት። ኢትዮጵያ ብቐጥታ ወናኒት ወደብ ቀይሕ ባሕሪ፣ ኣብ ዝነበረትሎም ዘመናት እቲ ከባቢ ብኣንጻራዊ ዝተረጋግአ መስመር ንግድን ሓይሊ ሚዛንን ነይርዎ እዩ። እንተኾነ ግን ኣብ መበል 19ን 20ን ክፍለ ዘመናት ዝተኸሰቱ ጂኦፖለቲካዊ ፍጻመታት ንኢትዮጵያ ወደብ ኣልቦ ብምግባሮም ኣብቲ ዞባ ዓብዪ ሃጓፍ ድሕንነትን ኢኮኖሚን ፈጢሮም እዮም። ብምዃኑ ድማ ታሪኻዊ ጌጋታት ዝፈጠርዎ ኢኮኖሚያውን ጂኦፖለቲካውን ሃጓፍ ብምምላእ ታሪኻዊ ፍትሒ ምርግጋጽ ኣብቲ ዞባ ምርግጋእ ነዊሕ እዋን ንምምጻእ ኢትዮጵያ ወናኒት ኣፍ ደገ ባሕሪ ምዃን ግድን እዩ። የትኛው ሀገር ነው እዚህ ቀጠና ላይ ታሪካዊ ኃላፊነት ወስዶ ኣየነይቲ ሃገር እያ ኣብዚ ዞባ ታሪኻዊ ሓላፍነት ወሲዳ፣ ዓቕሚ ሃልይዋ፣ ድሌት ሃልይዋ ነዚ ዞባ ምትእስሳር እትኽእል፣ ኣብዚ ዞባ ሰላምን ምርግጋእን ንክመጽእ ምስራሕ እትኽእል ኢልና እንተሓሲብና መልሱ ክኸውን ዝኽእል ኢትዮጵያ እያ። ሱዳን፣ ደቡብ ሱዳን ዘለዎ ኩነታት ምውሳድ ንኽእል ኢና። ሶማልያ እውን ከምኡ። ኬንያ ዝሓሸት ክትከውን ትኽእል እያ። እንተኾነ ግና ብዙሓት ጸገማት ኣለውዋ። ከም ኢትዮጵያ ታሪኻዊ ሓላፍነት ተሰሚዕዋ ኣብዚ ዞባ ልዑል እጃም ክትጻወት ዝጸንሐት ሃገር ኣይኮነትን። ዓቕምን ድሌትን ክህልዋ ይኽእል እዩ። ስለዚ ኢትዮጵያ ታሪኻዊ ሓላፍነታ ንክትዋጻእ፣ ኣብዚ ዞባ ሰላምን ምርግጋእን ንክመጽእ፣ ኢኮኖሚያዊ ምዕባለ ንክመጽእ፣ ቁልፊ መሰረተ ልምዓታት ብምህናጽ ንክተኣሳሰር ንምግባር ናብ በሪ ባሕሪ ክትቀርብ ኣለዋ ማለት እዩ። ኢትዮጵያ ብምኽንያት ታሪኻዊ ኣጋጣሚታትን ጂኦፖለቲካዊ ውሳነታትን ወደብ ኣልቦ ምዃና ንክራይ ወደብን ሎጂስቲክስን ዝወፅእ ዝለዓለ ወፃኢ ካብ ምውሳኹ ብተወሳኺ ኣብ ቀይሕ ባሕሪን ወሽመጥ ባሕሪ ኣደንን ስትራቴጂካዊ ጉዳያት ድሕንነት ብምሉእ ድምፂ ንከይትሳተፍ ገዲብዋ እዩ። እዚ ድማ ንወለዶ ዝሰጋገር ጣዕሳ ኮይኑ ጸኒሑ እዩ። በዓለም ላይ ከሚታወቁ ሶስት ወይም አራት ሀያላን መንግስታት ውስጥ አንዷ ኢትዮጵያ ነበረች። ኣብ ዓለም ካብ መንጎ ዝፍለጡ ሰለስተ ወይ ኣርባዕተ ሓያላን መንግስታት ውሽጢ ሓንቲኣ ኢትዮጵያ እያ ነይራ። ንግዲ በሪ ባሕሪ እንትጅመር እዚ ኩሉ ዝለዓለ ታሪኽ ዘለዋ ሃገር በሪ ባሕራ ዝተዓጸወሉ መንገዲ ኣዝዩ ዘሕዝን እዩ። ስለዚ ንሕና ዝሰኣናዮ በሪ ባሕሪ ጥራይ ኣይኮነን ማለት እዩ። ብብርኪ ዓለም ዝነበረና ተሰማዕነት እውን ሓቢሩ ስኢናዮ ኢና። ዲፕሎማሲና ዝቖሰለሉ ቦታ ኢለ እየ ዝኣምን። ስለዚ በሪ ባሕሪ መሊስካ ምርካብ ማለት በሪ ባሕሪ ጥራይ ከም መሰረተ ልምዓት ምርካብ ኣይኮነን። ነቲ ቁስልና እውን ዝፍውስ እዩ። መንነትና ሙሉእ ዝገብር እዩ። እዚ እንትኸውን ድማ ኣብ ዓለም ዝህልወና ቦታ ተሰማዕነት ናይ ባዕልና ነገር ብዲፕሎማስያዊ መንገዲ መሊስካ ምርካብ ንዓለም ዘርኢ ብምዃኑ እንተነኣሰ ናብ ዝነበርናሉ ብራኸ ዝምልስ እዩ ኢለ እየ ዝኣምን። ተፈጥሮኣዊ ኣፍደገ ባሕራ ከይሰኣነት እንተትቕጽል ነይራ፣ ሎሚ ንወደብ ኪራይ እተውጽኦ ብቢልዮናት ዝቑጸር ዶላር ንከባብያዊ ዝተዋደደ መሰረተ ልምዓትን ምትእስሳር ንግድን መውዓለ ነይሩ። ይኹን እምበር ሕጂ እውን እንተኾነ ኢትዮጵያ ኣፍደገ ባሕሪ እንተረኺባ ንዞባዊ ልምዓትን ምትእስሳርን ልዑል ረብሓ ኣለዎ። ሕቶኣ እውን ኣማራጺ ሓይሊ ዘይኮነስ ሓበራዊ ዕቤትን ፍልስፍና መደመርን መሰረት ዝገበረ ብምዃኑ ኣብ ዓለም ለኻዊ ደረጃ ተሰማዕነታ ልዕል ኣቢልዎ እዩ። ወደብ ኢትዮጵያ ሲኖራት በወደቡ ወደቡ ብቻ አይደለም። ኢትዮጵያ ወደብ እንትህልዋ ወደብ ጥራይ ኣይኮነን፣ ወይ እውን እቲ ወደብ ተሰሪሑ ኣቑሑት ንምምልላስ ጥራይ ኣይኮነን። ምስኡ ተተሓሒዞም ዝለዓሉ መሰረተ ልምዓታት ኣለዉ። ንሶም ኣብ ዝለዓሉሉ እዋን ጅቡቲ፣ ሶማልያን ካልኦትን ተረባሕቲ ይኾና እየን። ምዕባለ እዚ ከባቢ ሓቢሩ ይለዓል ማለት እዩ። ኢትዮጵያ በሪ ባሕሪ እንድሕር ረኺባ ነቲ ከባቢ ክብ ዘብል እዩ ማለት እዩ። ልዕሊኡ ድማ ሰላማውነት ሕቶ ኢትዮጵያ ብዓለም ዝተደገፈ እዩ። እዚ ማለት ንኣብነት ሃገራት ብሪክስ ኩለን ይድግፍኦ እየን። ታሪኻዊ ጌጋታት ብዲፕሎማስያውን ፍትሓውን መገዲ ምእራም ድሌት ኢኮኖሚ ሓንቲ ሃገር ምምላእ ጥራይ ዘይኮነስ ንዘላቒ ሰላም መላእ ዞባ ምብራቕ ኣፍሪቃ ዘተኣማምን መስመር ንግድን ሓበራዊ ዕቤትን መሰረት እዩ። ዜና ወጻኢ። ሓዱሽ ቀዳማይ ሚኒስትር እንግሊዝ ኣንዲ በርንሃም ፈላማይ ዑደት ወጻኢ ሃገር ንምግባር ዩክሬን ኣትዮም። እቶም ቀዳማይ ሚኒስትር ኣብ እዋን ዑደቶም ምስ ኣባላት ጥምረት ወለንታውያን ኣኼባ ክገብሩ እዮም ተባሂሉ እዩ። ብተወሳኺ እውን ዩክሬን ናይ ዓርሳ ሚሳኤላት ኣብ ውሽጢ ሃገር ምፍራይ ንክትክእል ሓገዝ ቴክኖሎጂ ክህቡ እዮም ተባሂሉ ትጽቢት ይግበር። እዚ ዑደት ዝተኻየደ ዩክሬን መዓልቲ ናጽነታ ኣብ እተኽብረሉ እዋን ምዃኑ ነቲ ጉዳይ ፍሉይ ይገብሮ። ኣብ ዝሓለፈ ሰሙን ዩክሬን ብብሪታንያ ዝተሰርሑ ድሮናት ብምጥቃማ ሞስኮ ዝኸፍአ ውጽኢት ከስዕብ እዩ ክትብል መጠንቀቕታ ምሃባ ዝዝከር እዩ ክብል ቢቢሲ ጸብጺቡ። ማዕዶ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ዘይሕጋዊ ጉጅለ ህወሓት ንገዛእ ወገኑ ሓልዮት ዘይብሉን ማእዘን መሕሰቢኡ ዝሰሓተ እዩ ክብሉ ብርጋዴር ጀነራል ገብረእግዚኣብሄር በየነ ገሊጾም። ኣብ ኢትዮጵያ ጽኑዕ ሃገረ መንግስቲ ንኽህሉን ካብ ወለዶ ናብ ወለዶ ዝሰጋገሩ ጥንኩራት ትካላት ናይ ምፍጣር ከይዲ ውጽኢቱ ብተግባር እናተገለጸ ይርከብ። ካብ ወጻኢ ሓዱሽ ቀዳማይ ሚኒስትር እንግሊዝ ኣንዲ በርንሃም ፈላማይ ዑደት ወጻኢ ንምግባር ዩክሬን ኣትዮም። ዕለታዊ ማዕድ ዜና ዝተኸታተልኩምዎ ነይሩ። ንስለምክታልኩም የመስግን። ማዕድ ዜና እናምራሕኩ ናዝሬት በሪሁ ሓቢረኩም ጸኒሐ። ብሩኽ ምሸት።